ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ ፍልጠት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ናይ ቅድም ኣባል ኢንተርማርሼ ቢንያም ግርማይ ምስ ሓዳስ ጋንቱ NSN ሳይክሊንግ ቲም ዕዉት ሕክምናዊ መርመራ ኣካይዱ። ምስታ ስማ ናብ NSN ሳይክሊንግ ቲም ቀይራ ዘላ ዓባይ ጋንታ ክሳብ 2028 ዝጸንሕ ውዕል ኮንትራት ዝፈረመ ኦሎምፒካዊ ቢንያም ግርማይ ሎሚ 6 ታሕሳስ ኣብ ዝወጸ ሓበሬታ ምስታ ጋንታ ዕዉት ሕክምናዊ መርመራ ኣካይዱ። NSN ሳይክሊንግ ቲም ናይ ፈለማ ውድድራታ ኣብቲ ካብ 20 ክሳብ 25 ጥሪ ኣብ ኣውስትራልያ ዝካየድ ናይ ፈለማ ናይ ወርልድ ቱር መለክዒ ዘለዎ ውድድር ሳንቶስ ቱር ዳውን ኣንደር ውድድራ ክትጅምር እያ። እዛ ጋንታ ዛጊት 28 ተቐዳደምቲ ጠርኒፋ ዝመጽእ ዓመት ውድድራታ ከተካይድ ኣብ ምድላዋት ዘላ ኮይና፣ ንተቐዳደምቲ ብሪጣንያዊ ሉዊስ ኣስከይ፣ ኒውዚላንዳዊ ጆርጅ በነት፣ ብሪጣንያዊ ጆሴፍ ብላክሞር፣ ካናዳዊ ጉላመ ቦቪን፣ ኣውስትራልያዊ ሳይሞን ክላርክ፣ ካናዳዊ ኦዴር ኣንድሬ ቦቪን፣ እስራኤላዊ ኢታማር ኢንሆርን፣ ኢጣልያዊ ማርኮ ፍሪጆ፣ ኣውስትራልያዊ ብራዲ ጊልሞር፣ ኤርትራዊ ቢንያም ግርማይ፣ ቸክ ሪፓብሊካዊ ያን ሂርት፣ ፈረንሳዊ ሁጎ ሆፍስተስተር፣ እስራኤላዊ ኦዴድ ኮጎት፣ ካዛኪስታናዊ ኣሌክሰይ ሉሴንኮ፣ እስጳኛዊ ፓው ማርቲ፣ ኣየርላንዳዊ ሪያን ሙለን፣ ላቲቭያዊ ክሪስቲያን ነይስላንድ፣ እስራኤላዊ ናዳቭ ታይስበርግ፣ ኢጣልያዊ ኣሌሳንድሮ ፒናሪሎ፣ ኣውስትራልያዊ ኒክ ቫልትዝ፣ ኣሜሪካዊ ራይለይ ሺሃን፣ ብሪጣንያዊ ጄክ ስቲዋርት፣ ኒውዚላንዳዊ ኮርቢን ስትሮንግ፣ ቤልጁማውያን ቶም ቫን ኣስብሮክን ፍሎሪስ ቫን ትሪችን፣ ብሪጣንያውያን ኢታን ቬርኖንን ስቴፋን ዊልያምስን ማልያ እዛ ጋንታ ለቢሶም ዝመጽእ ዓመት ኣብ ዓበይቲ ናይ ወርልድ ቱር ውድድራት ዝጽመዱ ሓደስቲ ደቂ ጋንታ ቢንያም ግርማይ እዮም። ስሎቬንያዊ ሻምፒዮን ዓለም ታደይ ፖጋቻ ተዓዋቲ ሽልማት ብሉጽ ተቐዳዳማይ ብሽክለታ ቬሎ ዲኦር ኮይኑ። ታደይ ነዚ ሽልማት ንኻልኣይ ተኸታታሊ ዓመት እዩ ብዓርቢ ኣብ ከተማ ፓሪስ ተቐቢልዎ። ፖጋቻ ኣብዚ ዓመት 20 ዓወታት ከመዝግብ እንከሎ ንቶር ደ ፍራንስ ንራብዓይ ግዜኡ፣ ንሻምፒዮን ዓለም ድማ ኣከታቲሉ ንኻልኣይ ዓመቱ ተዓዊትሉ። ብዘይካዚ ፖጋቻ ንከም ዙር ፍላንደርስ፣ ስትራንደ ቢያንከ፣ ፍሎቼ ዋሎነ፣ ሊየጅ ባስቶን ሊየጅ፣ ኤል ሎምባርዲያን ሻምፒዮን ኤሮጳን ክራይተሪየም ዶፊነን ዝኣመሰሉ ውድድራት ተዓዊትሎም እዩ። ፖጋቻ ኣቐዲሙ ንሽልማት ቬሎ ዲኦር ኣብ 2021 ከምኡ ድማ ዝሓለፈ ዓመት ተዓዊትሉ ብምንባሩ ብሰለስተ ዓወታት ምስ ብሪጣንያዊ ክሪስ ፍሮም ተመዓራርዩ ኣሎ። ብብዝሒ ዓወታት እዚ ሽልማት ቅድሚ ፖጋቻ ተቐሚጡ ዝርከብ እቲ ኣርባዕተ ግዜ ነዚ ሽልማት ኢዱ ከንብረሉ ዝኸኣለ ስጳኛዊ ኣልቤርቶ ኮንታዶር እዩ። ኣብ 1992 ብዓወት ስጳኛዊ ሚገል ኤንድሮይን ብወግዒ ዝፈለመ ሽልማት ምዕዳል ቬሎ ዲኦር ከም ናይ ኩዕሶ እግሪ ዝለዓለ ሽልማት ባሎን ዲኦር ብጋዜጠኛታት ቅድድም ብሽክለታ ዝዕደል ሽልማት እዩ። ኣብ ናይ ደቂ ኣንስትዮ ተመሳሳሊ ሽልማት ፈረንሳዊት ፌራን ፕሪቮት ኣብ ታሪኻ ንፈለማ ግዜ ነዚ ሽልማት ተዓዊታትሉ። እዛ ተቐዳዳሚት ኣብዚ ሽልማት እቲ ዝበለጸ ደረጃ ኮይኑ ዝጸንሐ ኣብ 2022 ዝሓዘቶ ሳልሳይ ተርታ እዩ። እዛ ተቐዳዳሚት ኣብዚ ዓመት ምስ ቲም ቪዝማ ድሕሪ ምፍራምያ ናብ ናይ ጽርግያ ውድድራት ብሽክለታ ተመሊሳ። ኣብ ሓጺር ግዜ ጽልዋ ብምርኣይ ድማ ኣብ ወርሒ ሚያዝያ ንፓሪስ ሩቤን ናይ ደቂ ኣንስትዮ ክትዕወተሉ እንከላ ንቶር ደ ፍራንስ ደቂ ኣንስትዮ ድማ ብዓብላሊ ዓቐብ ናይ ምድያብ ዓቕማ ወናኒት ብጫ ማልያ ኮይና ውድድራ ፈጺማ። ናይ ደቂ ኣንስትዮ ሽልማት ቬሎ ዲኦር ካብ 2022 ኣትሒዙ ንዕዉታት ደቂ ኣንስትዮ ክዕደል ጀሚሩ። ኣብ ካልእ ሽልማታት ስሎቬንያዊ ታደይ ፖጋቻ ንዝበለጸ ናይ ክላሲክ ተቐዳዳማይ ንዝዕደል ሽልማት ኤዲ መርክስ ትሮፊ ብመዳይ ደቂ ተባዕትዮ ክዕወተሉ እንከሎ ብመዳይ ደቂ ኣንስትዮ ድማ ሎሬና ቫይብስ ተዓዊታትሉ። ንዝበለጸ ፈረንሳዊ ተቐዳዳማይ ዝዕደል ሽልማት በርናልድ ሂኖልት ድማ ኬቨን ቫኩሊን ንፖል ማግኔር፣ ፖል ሴክሳስ፣ ቫለንቲን ፓረት ፔይንትረን በሊጹ ተዓዋቲ ሽልማት በርናልድ ሂኖልት ኮይኑ። ኣብ ናይ ደቂ ኣንስትዮ ድማ ተዓዋቲት ሽልማት ቬሎ ዲኦር ፌራን ፕሪቮት ብልጽቲ ፈረንሳዊ ተቐዳዳሚት ኮይና ተሸሊማ። ኣብ ዝሓለፉ ዓመታት ንሽልማት ቬሎ ዲኦር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2015 ክሪስ ፍሩም፣ ኣብ 2016 ፔተር ሳጋን፣ ኣብ 2017 ክሪስ ፍሩም፣ ኣብ 2018 ኣሌኻንድሮ ቫልቨርደ፣ ኣብ 2020 ፕሪሞዝ ሮግሊች፣ ኣብ 2021 ታደይ ፖጋቻ፣ ኣብ 2022 ሬሜኮ ኤቨኖፐል፣ ኣብ 2023 ዮናስ ቪንጌጋርድ፣ ዝሓለፈ ዓመት ከምኡውን ሎሚ ዓመት ስሎቬንያዊ ታደይ ፖጋቻ ኣከታቲሉ ንካልኣይ ዓመቱ ተዓዊቱ ኣሎ። ካብ 2023 ኣትሒዙ ክዕደል ንዝጀመረ ሽልማት ኤዲ መርክስ ወይ ድማ ብሉጽ ናይ ክላሲክ ተቐዳዳማይ ድማ ኣብ 2023 ሆላንዳዊ ማቲው ቫንደርፖል ክዕወተሉ እንከሎ፣ ኣብ 2024 ከምኡውን ኣብ 2025 ድማ ስሎቬንያዊ ታደይ ፖጋቻ ተዓዊቱ ኣሎ። እስራኤል ፕሪምየር ቴክ ካብ ናይ እስራኤል መንነታ ወፂኣ ብሓድሽ መንነት NSN ብዝብል ስም ክትጽዋዕ ድሕሪ ምውሳናን ካብ ምወላኣ ዘንሰሓበ ካናዳዊ ትካል ፕሪምየር ቴክ ንኣልፔሲን ዴክኔክ ክምውላ ድሕሪ ምስምምዑ፣ እታ ጋንታ ስማ ካብ ኣልፔሲን ዴክኔክ ናብ ኣልፔሲን ፕሪምየር ቴክ ምቕያራ ወግዓዊ ጌራ። ኣልፔሲን ዴክኔክ ንከም ማቲው ቫንደርፖል፣ ያስፐር ፊሊፕሰንን ዝኣመሰሉ ናይዚ ግዜ ብሉጻት ናይ ክላሲክን ናይ ሽኳ ተቐዳደምትን ጠርኒፋ ዝጸንሐት ጋንታ እያ። ካናዳዊ ትካል ፕሪምየር ቴክ ምስ ኣልፔሲን ዴክኔክ ን3 ዓመታት ብምዋላ ደረጃ ኣብታ ጋንታ ክጸንሕ እዩ ኣብ ስምምዕ በጺሑ። ብዘይካዚ እቲ ኩባንያ ንተወሳኺ ናይ 3 ዓመታት ናይ ምንዋሕ ኣማራጺ እውን ከም እተዋህቦ እቲ ዝወጽእ ዜና ወሲኹ ኣረዲኡ። በዚ መሰረት ናይ ደቂ ኣንስትዮ ጋንታ ኣልፔሲን ፕሪምየር ቴክ ዝብል ስም ክትሕዝ እንከላ፣ ናይ ደቂ ኣንስትዮ ጋንታ ኣፈኒክስ ፕሪምየር ቴክ ብዝብል ስም ክትጽዋዕ እያ። ንዝሓለፉ ዓመታት ንእስራኤል ፕሪምየር ቴክ ብምወላ ደረጃ ኣብ ብሽክለታ ክነጥፍ ዝጸንሐ ትካል ፕሪምየር ቴክ፣ እቲ ትካሉ ዝምውላ ዝነበረ ጋንታ እስራኤል ፕሪምየር ቴክ ኣብ ቮልታ ስጳኛ ኣብ ትሳተፈሉ ዝነበረት ግዜ ብደገፍቲ ፍልስጤን ዝኾኑ ስጳኛውያን ድሕሪ ዝወረዳ ጸቕጢ ነቲ ውድድር ብክንደይ ሓይሊ ክትዛዝም እንከላ፣ ቀጺሎም ኣብ ጥልያን ኣብ ዝተኻየዱ ናይ ሓጋይ ናይ ክላሲክ ውድድራት ግን ንድሕነቶም ተቐዳደምታ ክትብል ኣብቶም ውድድራት ካብ ምስታፍ ተሓይባ እያ። ድሕሪ እዚ ኩሉ ዋጢጥ ድማ እዩ ፕሪምየር ቴክ ካብ ምወላ እታ ጋንታ ኢዱ ክእክብ መሪጹ። ኣልፔሲን ምስቲ ካብ ነዊሕ እዋናት ኣትሒዙ ክምውላ ዝጸንሐ ትካል ዴክኔክ ክቕጽል መደብ እኳ እንተነበራ፣ ፕሪምየር ቴክ ነዊሕ ዝጠመተ ፕሮጀክት ድሕሪ ምቕራቡ ግን እታ ጋንታ ምስ ዴክኔክ ዝነበራ ኮንትራት ቀዲዳ ምስ ፕሪምየር ቴክ ክትቁረን መሪጻ። ካናዳዊ ኩባንያ ፕሪምየር ቴክ ንናይ ወርልድ ቱር ጋንታ ብምወላ ደረጃ ክሕዝ ጋንታ ኣልፔሲን ሳልሰይቱ እያ። እቲ ትካል ኣቐዲሙ ምስ ኣስታናን እስራኤል ፕሪምየር ቴክን ሰሪሑ ምንባሩ ዝዝከር እዩ። ኣብዚ ግዜ እቲ ኣሰካፊ ዜና ክኸውን ዝኽእል ኣብ ቮልታ ስጳኛ ድሕሪ ዝበጽሖ ተቃውሞ ኣብ ቅድድም ብሽክለታ ቅድሚ ሕጂ ተራእዩ ዘይፈልጥ ዕግርግር ንኽፍጠር ምኽንያት ዝነበረ ኩባንያ ፕሪምየር ቴክ ድሕሪ ዝሓለፎ ሓያሎ ብድሆታት ዳግማይ ናብ ምወላ ጋንታ ተመሊሱ ምህላዉ ንማቲው ቫንደርፖል፣ ያስፐር ፊሊፕሰንን ጠርኒፋ ዘላ ጋንታ ኣልፔሲን ፕሪምየር ቴክ ካብ ደገፍቲ ፍልስጤን ሕጂ ኸ እንታይ ዓይነት ተቃውሞታት ክበጽሖ እዩ ንግዜ ዝግደፍ ሕቶ ኮይኑ ኣሎ። ስሎቬንያዊ ሻምፒዮን ዓለም ታደይ ፖጋቻ ኣብ ቱር ደ ፍራንስ ዝተወዳደረላ ኮሎንጎ Y1RS ስትሪፕድ ብላክ ባይክ ዝዓይነታ ንጨረታ ቀሪባ ዝነበረት ብሽክለትኡ ካብቲ ኣቐዲሙ ወፂኡላ ዝነበረ መበገሲ መጫረቲ ዋጋ ብ10 ዕፅፊ ብዝዛየደ ብ163,430 ኤሮ ተሸይጣ። እዛ ብሽክለታ እቲ ኣቐዲሙ ተጸዊዑ ዝነበረ መሸጢ ዋጋ 17,157 ኤሮ ነይሩ። እዛ ብሽክለታ ፈለማ ቆላሕታ ክትረክብ ዝጀመረት ብ22 ሓምለ ኣብ መበል 16 መድረኽ ታደይ ፖጋቻ ብጫ ማልያ ለቢሱ ተወጢሕዋ ኣብ መበገሲ ሕንጻጽ ምስ ተረኽበ እዩ። ፖጋቻ ኣብታ መድረኽ ነዛ ብሽክለታ ተወጢሑ ብቪንጌጋርድ ንዝተፈጸመ መጥቃዕትታት ኣፍሽሉ ብመልሰ መጥቃዕቲ ንቪንጌጋርድ ብክልተ ካሊት በሊጹ ሓምሻይ ተርታ ዝሓዘሉ እዩ። ነታ መድረኽ ከም ዝዝከር ኣጥቂዑ ዝኸደ ፈረንሳዊ ቫለንቲን ፓረት ፔንትሮ እዩ ተዓዊቱላ። ፖጋቻ ነዛ ብሽክለታ ተወጢሑ ድሕሪ ቱር ደ ፍራንስ ኣካይድዎ ኣብ ዝነበረ ከም ሻምፒዮን ዓለም፣ ሻምፒዮን ኤሮጳ ናይ ሞኒመንት ውድድር ኤል ሎምባርዲያን እውን ነቶም ውድድራት ቀዳማይ ኮይኑ ተዓዊቱሎም። ነዚ ጨረታ ዝወደበ ትካል ሶተቢ ነቲ ናይ ጨረታ ግዜ ክሳብ 5 ታሕሳስ ዝዘርግሖ ኮይኑ ነታ ብሽክለታ ንምውሳድ ናይ መወዳእታ ዝተጸውዐ ኣሃዝ ድማ 163,430 ኤሮ ምዃኑ ብወግዒ ኣፍሊጡ። ኣብ መወዳእታ ኣባል ኣሜሪካዊት ክለብ EF ኤዱኬሽንን ኣብ ቱር ደ ፍራንስ ሓዊሱ ኣብ ዝበዝሑ ዓበይቲ መድረኻት ንበይኑ ኣጥቂዑ ክዕወት ዝረአ፣ ብፍላይ ኣብ ተረርቲ ዓቐበታት ዘለዎ ፍሉይ ናይ ምድያብ ብቕዓትን ኣብ ናይ ግዜ ውድድር ዘለዎ ጽንዓትን ዝፍለጥ ኤኳዶራዊ ሪቻርድ ካራፓዝ ኣብ ሓደስቲ ወለዶ ኤኳዶር ብዝፈጠሮ ጽልዋ ካብ ኣንግሎ ሄስፓኖ ሜክሲካና ዩኒቨርሲቲ ናይ ክብሪ ዶክትሬት ማዕርግ ተቐቢሉ። እቲ ስነ ስርዓት ኣብ ኪቶ ኣብ ዝርከብ ሃገራዊ ባይቶ ኤኳዶር እዩ ተፈጺሙ። እቲ ሽልማት ሽልማት ንካራፓዝ ንዝሓለፎ ናይ ብሽክለታ ሞይኡ፣ ስነ ምግባሩን ኣብ ስፖርት ኤኳዶር ብዝፈጠሮ ጽልዋን እዩ እቲ ሽልማት ኣፍልጦ ሂብዎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።